ጎርስተዋለ ብጸገም ዝማሰነሰብ ብሰንኪ ጥሜትን ጻምእን ማይን ናብ ጓሉ ህይወት ክስእን ቀሪቡ ከም ዘሎ አርኢዩ ምርኢት ፊልምን አይጅምር ጎር ጓልን ምድሓን ምግብን ማይን ክወሃቦ ራቡን ዝተዋሃለ አምላኹ ምልማን ጀመረ ኮይኑ ግና ዋላ እኳ ክንድትና አምላኹ ተለመነ ገለ ዓይነት መልሲ ግን ክረክብ አይከኣለን ጓሉ እውን ኣብ መወዳእታ ብሰንኪ ጻምእን ጥሜትን ህይወቱ ሓለፈ ጎር ነዚ ስዒቡ ጓሉ ቀብራ ግዲ ኾኖ ኣብ ጥቓ መቓብር ጓሉ እውን ግድም ኢሉ ተሎ ሓደ ድምፂ ብርሑቕ እናፀውዖ ሰምዐ ጎር እውን እዚ ስዒቡ ዘይማተ እዚ ድምፂ ናብ ዝመፀሉ ኣንፈት ተምርሐ ድሕሪ ዝተወሰነ ናይ እግሪ ጉዕዞ ጎር ናብ ሓደ ገምገም ባሕሪ በፅሐ ነብሱ ንምዝሓል እውን ዘሊሉ ናብ ዝርከቦ ዕቋር ማይ ኣተወ ካብቲ ውሽጢ ማይ እውን ወፂኡ እቲ ከባቢ እናርአየ ተሎ ውሕደት ፍራምረ ረኺቡ ሽዑ ንሽዑ እውን ግዜ ተየጥፈአ እቲ ፍራምረ ክበልዕ ጀመረ ኣብ መንጎ እውን ቅንዕን ትብል እቲ ዓብዪ ራቡ ዝተባሃለ ኣምላኹ ረኣዩ ጎር እውን ሽዑ ንሽዑ ንኣምላኹ ሰጊዱ ናይ ክብሪ ሰላም ተወረዩ ብምቕፃል እውን ጎር ብዘጓነፎ ከቢድ ድርቂ ሙሉእ ነበርቲ ናይቲ ዝነብረሉ መንደር ከም ዝሞቱን ንሱ ግን ኣምላኹ ብዝገበሮ ሙሉእ እምነት ብሂወት ክጸንሕ ከም ዝኸኣለን ተዛረበ ራቡ እዚ ኣብ ዝሰምዐሉ እዋን ብዛዕባ ናይ መገልገልቲ ድሕንነት ገለ ከም ዘይግድሶን ናይ ሬክሉ ሰይፊ ዝተቆፃፀሮ ሰይጣን እውን በቲ ተገሪሙ ሰይፈ ንኻልኦት ኣማልኽ ቅድሚ ምግድኡ ንሱ ባዕሉ ስለ ዝቐተሎ ነዚ ዓብዪ ዓወት እውን ናፀንበለ ከም ዝርከብ ተዛረበ ጎር እውን ናይ ኣምላኹ ናይ ምዃን ዘረባ ድሕሪ ምስ ሰምዐ እስካብ ሕጂ ካብ ዘጓነፎ ነገራት ንላዕሊ ጨካን ገለ ምሕረት ዘይብሉ ኣምላኽ ምዃኑ ተረድአ ጎር ኣብዚ እዋን ንኣምላኹ ካብ ሕጂ ንሱ ናቱ ኣምላኽ ከም ዘይኮነ ተዛረበ እቲ ዓብዪ ራቡ እውን ካብ ሕጂ ንዕኡ ከም ዘይእዘዞም ዝተረድአ ብቁልጡፍ ንምቕታል ወሰነ ኮይኑ ግና ንዕኡ ቅድሚ ምቕታሉ ጎር ንኣምላኹ ኣብ ዝኸሓደሉ እዋን በቲ ተረገመ ሰይፈ ተሓርዩ ስለ ዝነበረ እቲ ሰይፊ ከም ገደገና ከም ብሓድሽ ንበዓል ብምሕዳስ ንጎር ብዝጥዕም መልክዕ ካብ መሬት ወፀ ጎር እውን ነዚ ዕድል ተጠቂሙ እቲ ሰይፈ ገይሩ ነቲ ዓብዪ ኣምላኽ ጎር ወጊኡ ቀተሎ ጎር እውን ድሕሪ ሕጂ ኣብ ዘሎ ነቶም ተረፈ ኣማልኽ ንኸጥፍእ ልኡኽቶ ተዋሃቡ ኣብ ዝቕፅል ምርኢትና ቶር ምስ ናይ ኣቬንጀርስ ጉጅለ ሱፐር ፓወር ብምዃን ንደቂ ሰባት ምስ ኣድሓነ ምስ ጉጅለ ጋርዲያን ጋላሪ ብምፅምባር ናብ ዩኒቨርሲቲ ጉዕዞ ገበረ ቶር እውን ድሕሪ ብዙሓት ኣዋርሕን ድሕሪ ብዙሕ ስልጠናታትን ናብ ንቡር ናይ ኣካላቱ ቅርፂ ክምለስ ከኣለ ዳግማይ እውን ሓቀኛ ኣምላኽ እዩ ኢሉ ከኣምን ጀመረ ኮይኑ ግን ዋላ እኳ ክንድቲ ኣካላቱ ተተርናዐ ኣብ ውሽጢ ነበረ ሕማም ግን ተሓቢኡ ዝሕባእ ኣይነበረን ኣብ ቀረባ ዓመታት ናብዚ እቲ ናይ ምብራቕ ኣምላኽ ዝፈትዎ ኩሉ ስኢኑ እዩ ሓድሽ መጻምድ ንምርካብ ጀሚርዎ ዝነበረ ተወጉሰታት ንባዕሉ ሓዲግዎም እዩ ሕጂ ዓብዪ ዓላምኡ ኣብ ዩኒቨርሲቲ ኣብ ዝካየዱ ዓበይቲ ኩናታት ንኣተወት ምኩሻሕ ጥራሕ እዩ ምርኢት ፊልምና እውን ኣብ መሬት ወሲዱ ጄል ሮስተር ተባሃለት ናይ ቀደም ናይ ቶር ኣፍቃሪት የርእየና ጄል እውን ብዝሓደራ ናይ መወዳእታ ብርኪ ካንሰር ናይ ኬሞተራፒ ሕክምና ከም ዘድልያ ካብ ሓኻይም ሰምዐት ነቲ ሕክምና ምስ ጀመረ ድሕሪ ሰሙናት እውን እቲ ሕማም ናብ ኣእሳ ይኸይድ ከም ዘሎ ኣብ ዝለዓለ ብርኪ ከም ዝበፅሐን እቶም ሓኻይም ተዛረብዋ ድሕሪ ዝግዘእ እውን ንባዕላ ተድሕነሉ ትኽእል መንገዲ ብባዕላ ክደሊ ጀመረት ጄን እውን ኣብ ኣፈ ታሪክ ተደሪኹ ተፀሓፈ መፅሓፍ ናንበበት ተላ ናይ ማኔር ቶር ሞደሻ ነቲ ተጠቃሚዮ ሓይልን ጥዕናን ከም ዝህብ ኣብቲ መፅሓፍ ኣንበበት ስለዚ እውን ብቁልጡፍ ናብቲ ናይ ቶር ሞደሻ ናብ ዝርከበሉ ኒው ኣብ ጋርዳን ከተማ ኣምርሐት ናብኡ ምስ በፅሐት እውን ናይ ቶር ሞደሻ ተሴራ ንበፃሕቲ ብዝጥዕም መልክዕ ተቐሚጡ ረኣየቱ ናብኡ ኣብ ትፅግዐሉ እዋን እውን እቲ ሞደሻ ክንቀሳቐስ ጀመረ ኣብ ቀፃሊ ምርኢትና እውን ቶር ምስ ሃውካ ተገበረ ኩናት ብዓወት ስለ ዝወደአ ዩኳና ተባሃለት ናይ ካሊእ ግዝኣት ንጉስ ብመልክዕ ብልጫ ክልተ ዓበይቲ ኣጣል ሃቦ ቶር እውን ምስ ኣባላቱን ጋንቱውን ናብ መርከብ ምስ ኣተወ ካብቶም ኣማልኽ መፀዋዕታ በፅሑ ኣብቲ እዋን ንሱ እውን ኤሲኤ ተባሃለ ሱፐር ሄሮ ተሓደገቶ መልእኽቲ እንትሰምዕ ኣብ መላእ ኣንፈት ሰማይ ኣብ ልዕሊ ኣማልኽ መጥቃዕቲ ይበፅሕ ከም ዘሎ ፈለጠ ኣብቲ እዋን እውን እቲ ናይ ምብራቕ ኣምላኽ ነቶም ናይ ጋርዲያን ጉጅለ ንኽረኽቦም ወሰነ ብሓገዝ እታ ፋሱ ድማ ቶር ምስ ኮርኒንግ ምስተን ዓበይቲ ኣጣል ብኤርፖርት ናብ ናይ ፋግ ሓለውቲ ፕላኔት ናብ ኣፍ ደገ ኣምላኽ ሬሳ በፅሐ ምስ ሬሳ ጥቓ ንጥቓ እውን ብዝበፅሖ መጉዳእቲ ምኽንያት ኣብ መሬት ወዲቓ ረኣያ ኤሲኤ እውን ናብታ ሰራዊት ብፀላእቲ ከም ዝተቐተለትን እቶም ፀላእቲ ድማ ዓላምኦም ሙሉእ ብምሉእ ንኣማልኽ ንምጥፋእ ከም ዝኾነ ተዛረበቶ ናይ ጎር ቀፃላይ ዓላማ እውን ከተማ ኣፍጋር ነበርቲ ኣብ ሓደ ለይቲ እውን ነቶም ነበርቲ ናይቲ ከተማ ንምጥፋእ ብደርዘን ዝቁፀሩ ናይ ፀልማት ጊላታት ናብ ከተማ ሰደደ ኣብቲ ህውመት ንሱ እውን ፋርካሪክ ስፕሪንግ ስድራኣን ካብ ፀላእቲ ንምሕላው ናብቲ ቦት መፂኣ መጥቃዕቲ ከፈተት ቶር እውን ነቶም ጊላታት ንምጥፋእ
ኣብ ዝገበሮ ዘሎ ኩናት ንምሕጋዝ ናብቲ ቦታ መጸ አንደበቱ እውን ቶር እቲ ሞደሹ ኣብቲ ከተማ ከም ዘሎ ዘኪሩ ክወስዶ ፈተነ ኮይኑ ግና እታ ሞደሹ ናብቲ ሓዳሽ ዋና ኣኸደት እቲ ናይ መብረቕ ኣምላኽ ቶር እውን ሞደሹ ኣብ ኢድ ካልእ ሰብ ከም ዘላን ብኻልእ ሰብ ከም ዝተወነነት ርዩ ሰንበደ ኣዝዩ ሓሪቑ እውን ነታ ሞደሹ ዝወነነት ሰብ ማስኬራ ኣብ ተውፀላ እዋን ንሳ እታ ናይ ቶር ኣፍቃሪት ጄል ምዃና ርዩ ክግረም ጀመረ ምርኢትና እውን እንድሕሪት ወሲዱ ቶርን ጄልን ዝገበርዎም ምቁር ፍቕራዊ እዋናት የርኤና እቶም መጻምዲ ዘለዎም ፍቕሪ ካብ እዋን ናብ እዋን ናወሰኸ ኸይዱ ነበረ ኣብቲ እዋን እውን ቶር ንሞረሸ ሰበይቱ ብሂወታ እስካብ ዘላ ካብ ዝበፅሓ ዝኾነ ይኹን ማእሰርቲ ሕልዋ ምእንቲ ኣዘዞ ኮይኑ ግና ድሕሪ እዋናት ናይ ክልቲኦም ፍቕሪ ኣዝዩና ዝሓለ መጸ ኣብዚ እዋን ክልቲኦም ናይ ባዕሎም ስራሕ ንምቕጻል ናይ ባዕሎም መንገዲ ክስዕቡ ወሰኑ ጄል እውን ቶር ነታ ደብዳቤ ሓዲጋ ሓደጋታት ኮርታ ቶር ነታ ደብዳቤ ኣብ ዘንብበሉ እዋን ልቡ ተሰበረ ምርኢትና እውን መሊሱ ንቶር እቶም ተዘክሮ ድሕሪ ምዝካር ሕጂ እውን ኣብ ስምባደ ተዋሒጡ ንጄል ምርኣይ ቀጸለ ቶር እውን ኣብ መንጎ እቲ ኩናት ንጎር ኣብ ሓደ ጸግዒ ደው ኢሉ ረኣዮ ኣብቲ ቅጽበት ንሱ እውን ጎር ንቶር ብቐሊሉ ክስዕራ ከም ዘይኽእል ስለተረድአ ካልኦት ኣማራጺታት ንምርኣይ ይውስን ስለዚ ድማ ነቶም ከተማ ነበርቲ ዝኾኑ ቆልዑ ንምሓት ዲላታት ሰደደ ንኹሎም እውን ኣብ ሓደ ጎጆ መሳሊ ክፍሊ ምስ ዓጽዎም ሒዝዎም ካብቲ ቦታ ሃደመ ኣብ ዝቕጽል መዓልቲ ቫልኬሪ እቶም ቆልዑ ናበይ ከም ዝተወሰዱ ንምፍላጥ ምርመራታት ክትገብር ጀመረት እዚ ከምዚ ኢሉ ከሎ ቶር ሞደሹኡ ንምንታይ ምስ ጄል ክኸውን ከም ዝወሰነ መልሲ ክረኽቦ እናመኮረ ከሎ እቲ ናቱ ሓድሽ ፋስ ናብኡ መጸ ካብኡ እውን ቶር ነቲ ሓዳሽ ሞደሹኡ ናብቶም ተኸተሩ ቆልዑ ዘለዎ ቦታ ንኽወስዶ ምእንቲ ንኽጥቀመሉ ወሰነ ኮይኑ ግና ቶር ዋላ ተፈተነ እቲ ሓድሽ ሞደሹኡ ግን ክሕዞ ይከኣለን ነይሩ ምክንያቱ እቲ ሓድሽ ሞደሹኡ ቶር ምስ ናይ ቀደም ሞደሹኡ ዕርቂ ክገብር ናፈተነ ርዩ ንዕኡ ንምእዛዝ ስለ ዝሓደጎ ነበረ ብሰንኪ እዚ እውን ቶር ምስቲ ሓድሽ ሞደሹኡ ተዘይተስማምዐ ካብዚ ዘለላ ከተማ ወፂኡ ከም ዘይኸይድ ተረድአ ቶር እውን ድሕሪ ዝንገዙ ተመሊሱ ጄነቶም ቆልዑ ሓራ ክተውፅእ ትልማኦም ምውፃእ ንክትሕግዞም ምእንቲ ሓተታ ኣብቲ እዋን ንሱ እውን ቶር እቲ ጎራ ሒዝዎ ዘሎ ጉራደ ንመላእ ናይቶም ኣማልኽ ግዝኣት ናይ ምዕናው ተልእኽቶ ከም ዘለዎ ተዛረበ ኣብ መንጎ እዚ እውን ወዲ ኣስትሮይ ዝኾነ ሆሎግራም ፍሉይ ተልእኹ ተጠቂሙ ናብቲ ቦታ ዘለዎ ብምምጻእ ንቶር ሓንጎሉ ተቆጻጸሩ ናብቲ ዘለዎ ቦታ ወሰዶ ኮይኑ ግን ቶር ዋላ ናብቲ እቶም ቆልዑ ተኸቲሩ ቦታ ተኸደ ዋላ ሓንቲ ናይ ምግባር ተኽእሎ ግን ኣይነበሮን ነቶም ቆልዑ ምስ ዕለሎ ነቲ ቦታ ብምርኣይ ኣበይ ከም ዝርከቡ ኸጻሪ ይፈተነ ሰሚሩሉ እውን ናብ ሃለዋቱ ምስ ተመለሰ እቶም ቆልዑ ናብ ሻዶ ተባሃለ ዓብይ ግዝኣት ከም ዝተወሰዱ ፈለጠ ጎሩ እውን ከምኡ ዝገብር ዘሎ ቶር ናብ መጻወሪኡ ንምእታው ከም ዝኾነ ተረዲኡ እቲ ናይ መብረቕ ኣምላኽ እውን ጸላኢዩ ኣብቲ ናይ ሻዶ ግዝኣት ዝያዳ ሓያል ከም ዝኾነ ስለ ዝፈለጠ ነቶም ቆልዑ ንምድሓን ኣብ ዝገበሮ ፍሪ ሰራዊት ከተኣኻኽብ ከም ዘለዎ ወሰነ ናይ ፈለማት ልሙውን ኣብቲ ኻሊእ ዓለም ናይ ዘለዉ ኣዝዮም ሓያል ኣማልኽ ሓገዝ ንምሕታት ኣብዚ ኩናት እውን ሓቢሮም ንጎር ከንበርክኽዎ ንምእማን ናይ ኣምኒፒቴስ ዝተባሃለት ፕላኔት ምኻድ ነበረ ናብኡ ንምኻድ እውን ፈለማ ዘተኣማምን ናይ ጉዕዞ መንገዲ ክረኽቡ ኣለዎም ምክንያቱ ናይቲ ሓዳሽ ሞደሹኡ ጸባይ ክግምት ዘይኽእል ብምንባሩ ነበረ ቫልኬሪ እውን ነቲ ሓዳሽ ሞደሹኡ ከም ፍልፍል ሓይሊ ብምጥቃም እቶም ናይ ህያብ ዓበይቲ ኣጣል እውን ኣብዚ ስራሕ ዓብይ ግደ ክህልዎም ብምዝራብ ሓሪፍ ሓሳብ ኣምፅአት ጄል ዋላ እኳ እቲ ነባር ሞደሻ ናይ ቶር ሕማም ከይገዳ ተገበረ እቲ ሓቂ ግን ካብኡ ዝረሓቐ ነበረ እቲ ሞደሻ እውን ዝገብሮ ዝነበረ መዓልቲ ሞት ናይ ጄል ምንድዋሕ እምበር ሙሉእ ብምሉእ ካብ ሕማማ ምድሓም ኣይነበረን ድሓር እውን ናይ ጉዕዞ መርከቦም ምስ ተዳለወሎም ቶር ነቶም ነበርቲ ናይቲ ከተማ ኣኪቡ ደቆም ኣብ ቀረባ እዋን ብሰላም ንገዝኦም ሒዙሎም ከም ዝምለስ ቃል ኣትወሎም እቲ ሓድሽ ሞደሹኡ ብዝፈጠሮ ናይ ሓይሊ ቢንቶ ተሓጊዞም እውን ናብ ኮምፒተር ዝተባሃለት ከተማ በጽሑ ቫልኬሪ እውን ምስቶም ነበርቲ ናይቲ ከተማ ንኽመሳሰሉ ንኣባላት ጋንትኡ ናይቲ ከተማ ክዳውንቲ ሃበቶ ነቲ ክዳን ድሕሪ ምግባሮም እውን ናብቲ ወርቃማ ቤተ መንግስቲ ምስ በጽሑ እቶም ኣማልኽ ተኣኪቦም ናይ ዙስ ምምጻእ ብሓጎዝ እናጸንበሩ ነበሩ ብመብረቓት ተሓገዘ ሓሪፍ ምርኢት ድሕሪ ምንባሩ እውን ኣብቲ ተዳለወ ንሕንሕ ዝለዓለ ኣካል ናይ ህይወት መስዋዕቲ ከም ዝግበረሉ ዙስ ተዛረበ ጄል እውን ነዚ ኣብ ሰምዐሉ እዋን ዙስ ዋላ ሓንቲ ከም ዘይሕግዞም ተረድአት ቫልኬሪ እውን ድሕሪዚ ምስ መሓዙታ ብምዃን ነቲ መብረቕ ንኽትሰርቕ ሓሳብ ኣምፅአት ቶር እውን እቲ መሳርሒ ናብ ኢዱ ተእትዎ ንጎር ከም ዝስዕሮ ዋላ ተፈለጠ ብናይ ቫልኬሪ ሓሳብ ግን ክሰማማዕ ኣይከኣለን ካብ ምስራቕ እውን ብሰላም ተዘራሪብካ ነቲ መሳርሒ ኣብ ኢድካ ምእታው ዝሐሸ ከም ዝኾነ ተዛረበ ኩራት ተኸታተልትና ንሎም ዘዳለናይ ቀዳማይ ፊልሚ ቶር ኣብዚ ትፍጸም ኣብ ቀጻሊ ካልኣይ ክፋል ናይዛ ፊልም ሒዝና ክንመጽ ኢና ላይክን ሰብስክራይብ ምግባርኩም ከይትርስዑ እስካብ ሽዑ ድሓን ኩኑ